ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዩጋንዳ ክካየድ ዝቐነየ ውድድር ማእከላይን ምብራቕን ኣፍሪቃ ማለት ሴካፋ ሲኒየር ቻሌንጅ 2019 ክትሳተፍ ዝቐነየት ዘደንቕ ብቕዓትን ሸቶ ናይ ምዝጋብ ክእለትን ዘንጸባረቐት ሃገራዊት ጋንታ ኤርትራ ካልኣይቲ ብምውጻእ ብሩር መዳልያ ተሸሊማ። ሓለቓ እዛ ዓባይ ሃገራዊት ጋንታ ኩዕሶ እግሪ ሮቤል ተኽለሚካኤል ድማ ዝበለጸ ተጻዋታይ ናይዚ ውድድር ሴካፋ 2019 ኮይኑ ተሸሊሙ ኣሎ። ኣብ ውሽጢ ኣስመራ ምስ ክለብ ቀይሕ ባሕሪ ዝጻወት ሮቤል በቲ ከንጸባርቖ ዝቐነየ ጸብለል ኢሉ ዝተራእየሉ ብቕዓት ነዚ ሽልማት ምብቅዑ ንኤርትራ እቲ ካልእ ሓበን እዩ። ኣብ ፍርቂ ፍጻሜ ናይ 2017 ሻምፒዮን ዝኾነት ኬንያ 4 ብ1 ዘፋነወታ ሃገራዊት ጋንታና ሎሚ ኣንጻር ኣኣንጋዲትን ተሳታፊት ዋንጫ ኣፍሪቃ 2019 ዝኾነትን ዩጋንዳ ንዋንጫ ገጢማ 3-0 ድሕሪ ምስዓራ ተዓዋቲት ብሩር መዳልያ ክትከውን በቒዓ ዘላ። ዩጋንዳ ኣብ መበል 35 ደቂቕ ብመንገዲ ኣኑካ ብራይት፣ ኣብ መበል 69 ደቂቕ ብኪዛ፣ ከምኡውን ኣብ መበል 88 ደቂቕ ብመንገዲ ማዶንዶ ኣቢላ ብዘመዝገበተን ሰለስተ ሸቶታት እያ ነቲ ምድብ 2-0 ብዝኾነ ውጽኢት ኣብ ስዒራታ ዝነበረት ሃገራዊት ጋንታ ኤርትራ ሎሚ ደጊማ 3-0 ብምስዓር እያ ተዓዋቲት ዋንጫ ናይቲ ባዕላ ዘአንገደቶ ሲኒየር ቻሌንጅ ሴካፋ ኮይና። ኤርትራ ኣብ ውድድር ሴካፋ ብሩር ክትሽለም እዚ ናይ ፈለማ ብምዃኑ ኣብ ታሪኽ ኩዕሶ እግሪ ሃገርና ሓድሽ ምዕራፍ ሰኒዳ ኣላ። ሃገራዊት ጋንታ ኤርትራ ካብ ትጽቢት ብዙሓት ወጻኢ ተኣምራታዊት ኮይና ብምቕራባ እያ ክሳብ ኣብዚ ደረጃ እዚ በጺሓ ዘላ። ኣብዚ ሎሚ ዋንጫ ዝተመንጠለትሉ ጸወታ እውን እንተኾነ በዳሂት ኮይና ከም ዝቐረበትን ብዙሓት ንሸቶ ክኾና ዝኽእላ ዕድላትን እውን ፈጢራ እያ። ብሓፈሽኡ ሃገራዊት ጋንታ ኤርትራ ምስ ኩሉ ሽግራታን ሕጽረት ተመኩሮኣን ከምዚ ዓይነት ብድሆ ምርኣያ ክትምስገን እዩ ዝግብኣ። ኣብ መጻኢ ካብዚ ንላዕሊ ምዕባለን ጉዕዞን ከተንጸባርቕ ድማ ፈደሬሽን ኩዕሶ እግሪ ኤርትራን ግዱሳት ኤርትራውያንን ኩሉ ዝኣክል ባይታ ብምፍጣር ንተጻወትቲ ሃገራዊት ጋንታ ዘድሊ ኩሉ ሓገዛት ክገብሩሎም ድማ ንምሕጸን። ብኻልእ ወገን ኣብ ዩጋንዳ ክካየድ ኣብ ዝቐነየ ሻምፒዮን ደቂ ኣንስትዮ ትሕቲ 17 ዓመት ሴካፋ ተሳተፈት ሃገራዊት ጋንታ ደቂ ኣንስትዮ ኤርትራ ሎሚ ኣብ ሰዓታት ድሕሪ ቀትሪ ኣስመራ ከም ዝኣተወት ክፍለጥ ተኻኢሉ ኣሎ። ካራባኦ ካፕ እንግሊዝ ትማሊ ምሸት ብሰለስተ ጸወታታት ቀጺሉ ኣምስዩ ነይሩ። በቲ ዝዓበየ ናይ ትማሊ ምሸት ጸወታ ኣብ መንጎ ክለባት ኤቨርተንን ማን ሲቲን ምስ እንጅምር፣ ኤቨርተን ኣብ ሜድኣ ንሌስተር ሲቲ ዓዲማ እያ ገጢማ። እዘን ክልተ ክለባት ዝሓለፈ ሰሙን ኣብ ዘካየድኦ ግጥም ፕሪምየር ሊግ ናይ ማዕረ ውጽኢት ኣመዝጊበን ምንባረን ዝዝከር ኮይኑ፣ ኣብዚ ጸወታ እውን ብዙሕ ለውጢ ከይገበራ እየን ኣትየን። ናብ ጸወታ ምስ እንምለስ፣ ሌስተር ሲቲ ኣብ መበል 26 ደቂቕ ሪካርዶ ፔሬራ ዝሃንደሳ ኩዕሶ ብመንገዲ ኣከፋፋሊኣ ጄምስ ማዲሰን ሸቶ ብምርካብ ንኤቨርተን ኣብ ሜዳ 1-0 ክትመርሓ እያ ክኢላ። ድሕሪ 3 ደቂቕ እውን ጂሚ ቫርዲ ዝሃንደሳ ኩዕሶ ጆኒ ኢቫንስ ሸቶ ብምምዝጋብ ንክለቡ ሌስተር ሲቲ መሪሕነት ከተደልድል ኣኽኢልዋ እዩ። ጸወታ ድማ ንዕረፍቲ ብመሪሕነት ሌስተር ሲቲ 2-0 እዩ ኣምሪሑ። ድሕሪ ዕረፍቲ ኤቨርተን ንዝተመዝገባ ሸቶታት ንምሕዋይ ርኡይ ለውጢ ብምርኣይ ንጸወታ ናብ ረብሓኣ ክትቅይሮ እያ ክኢላ። ከም ውጽኢቱ ድማ ኣብ መበል 70 ደቂቕ ውህደት ሪቻርድሰንን ቶም ዴቪስን ተርኢ ሸቶ ብመንገዲ ቶም ዴቪስ ብምምዝጋብ ንጸወታ ናብ 2 ብ1 ከተጽብቦ ተራእያ። እዛ ሸቶ ድማ ንጸወታ ወጥሪ ክትውስኸሉ ክኢላ። ጸወታ ኣብ ምዝዛሙ ሓለቓ ጋንታ ኤቨርተን ሌይተን ቤንስ ካብ ቱርካዊ ሰንስ ቱሰን ዝተቐበላ ኩዕሶ ካብ 20 ያርድ ዝቐልዓ ኩዕሶ እሞ ንሓላው ልዳት ካስፐር ሽማይከል ረቲዓ ተደንቕ ሸቶ እያ ተመዝጊባ። ጸወታ ድማ ማዕረ 2 ብ2 ኮነ። ምዱብ ግዜ ብምእካሉ ጸወታ ብቐጥታ ናብ ፍጹም ቅላዕ እዩ ኣምሪሑ። ሌስተር ድማ ካብ ዝረኸበተን ሓሙሽተ ፍጹም ቅላዕ ሓንቲ ብማዲሰን ብምካን ኣርባዕተ ከተመዝግብ እንከላ፣ ብኣንጻሩ ኤቨርተን ብመንገዲ ቤንስ ሰንስ ቱሰንን ክልተ ስሒታ ክልተ ከተቑጽር ብምኽኣላ ጸወታ ብዓወት ሌስተር 4 ብ2 ተዛዚሙ። በዚ ድማ ሌስተር ሲቲ ናብ ፍርቂ ፍጻሜ ኣምሪሓ ኣላ። ብዘይካዚ ብፔፕ ጓርዲዮላ እትዕለም ማን ሲቲ ናብ ኦክስፎርድ ዩናይትድ ከይዳ እያ ገጢማ። ሲቲ ድማ ኣብ መበል 22 ደቂቕ ብመንገዲ ፖርቱጋላዊ ተኸላኻሊኣ ዣኦ ካንሼሎ ብዝረኸበታ ሸቶ መሪሕነት ክትሕዝ ክኢላ እያ። ጸወታ ድማ ንዕረፍቲ ብዓብላልነት ማን ሲቲ 1-0 እዩ ንዕረፍቲ ኣምሪሑ። ድሕሪ ዕረፍቲ ጸወታ ጀሚሩ 2 ደቂቕ ከይመልአ ኦክስፎርድ ብመንገዲ ማት ቴይለር ክትመዓራረ ክኢላ። ይኹን እምበር ማን ሲቲ 4 ደቂቕ ጸኒሓ ብመንገዲ እቲ ብቕዓቱ ጎዲሉ ክበሃለሉ ዝጸንሐ ራሂም ስተርሊንግ ግብረ መልሲ ትህብ ሸቶ ክትረክብ ክኢላ። ጸወታ ድማ 2 ብ1 ብዓወት ማን ሲቲ ቀጺሉ። ኣብ መበል 70 ደቂቕ ስተርሊን ንዕኡ ካልኣይቲ ንክለቡ ድማ ሳልሰይቲ ሸቶ ብምቑጻር ንውጽኢት ናብ 3 ብ1 ቀይሮም። ምዱብ ግዜ ብምእካሉ ድማ ጸወታ ብዓወት ሲቲዝናውያን 3 ብ1 ተዛዚሙ። ማንቸስተር ዩናይትድ ብወገና ንኮልቸስተር ዓዲማያ ተጻዊታ። ኣብ ተጻዋቲ ኮልቸስተር ብሉጽ መኸተ ዘርኣይሉ ናይ ቅድሚ ዕረፍቲ ጸወታ ብዘይ ሸቶ እዩ ንዕረፍቲ ኣምሪሑ። ድሕሪ ዕረፍቲ ጸወታ ኣብ ዝጀመረሉ ኣብ መበል 51 ደቂቕ ተጻዋታይ ማን ዩናይትድ ማርኮስ ራሽፎርድ ብኔማንያ ማቲች ካብ ርሑቕ ዝተላእከተሉ ኩዕሶ ጽቡቕ ተቖጻጺሩ ንውልቃዊ ብቕዓቱ እተንጸባርቕ ብልጽቲ ሸቶ ብምምዝጋብ ንክለቡ መሪሕነት ኣትሓዛ። ድሕሪ 5 ደቂቕ እውን መንእሰይ ኣጥቃዓይ ማን ዩናይትድ ማሶን ግሪንውድ ናብ ልዳት ዝለኣኻ ኩዕሶ ተኸላኻሊ ኮልቸስተር ሪያን ጃክሰን ብጌጋ ናብ ልዳቱ ሸቶ ብምቑጻሩ ማን ዩናይትድ 2-0 ክትመርሕ ከኣለት። ኣብ መበል 61 ደቂቕ ድማ ንቀዳሚት ሸቶ ማን ዩናይትድ ዘመዝገበ ራሽፎርድ ዝሃንደሳ ኩዕሶ ብመንገዲ ማርሻል ሸቶ ብምርካባ ውጽኢት ናብ 3-0 ዓረገ። ምዱብ ግዜ ብምእካሉ ድማ ጸወታ ብዓወት ሬድ ዴቭልስ 3-0 ተዛዚሙ። በዚ ድማ ናብ ፍርቂ ፍጻሜ ካራባኦ ካፕ ዝሓለፋ ኣርባዕተ ክለባት ኣስቶን ቪላ፣ ማን ዩናይትድ፣ ማን ሲቲ፣ ሌስተር ምዃነን ተፈሊጠን ኣለዋ። ኣቐዲሙ ብዝወፀ ዕጫ ድማ ናይ ፍርቂ ፍጻሜ መደብ ጸወታ ነዚ ይመስል። ኣስቶን ቪላ ኣንጻር ሌስተር ሲቲ ክትገጥም ከላ፣ ማን ዩናይትድ ኣንጻር ማን ሲቲ ክትገጥም እያ። እዚ ናይ ፍርቂ ፍጻሜ ጸወታ ናይ ክልተ እግሪ ጸወታ ኮይኑ፣ ቀዳማይ ጸወታ 7 ጥሪ፣ ናይ መልሲ ግጥም ድማ 28 ጥሪ ክካየድ ምዃኑ ኣቐዲሙ ዝወፀ መደብ ጸወታ ናይ ህዝቢ ውድድር ይሕብር። ተሓጋጋዚ ዓላሚ ክለብ ማንቸስተር ሲቲ ሚኬል ኣርቴታ ንክለብ ኣርሰናል ንኽሕዛ ኣብ ናይ መወዳእታ ምርዳእ በጺሑ ምብጽሑ ተገሊጹ። እዚ ምስ ክለብ ኣርሰናል ክሳብ ብመዝነት ሓለቓ ጋንታ ተጻወተ ስጳኛዊ ድሮ ንክለብ ማን ሲቲ ክገድፋ ምዃኑ እውን እቲ ምንጪ ወሲኹ ገሊጹ። ከም ዝፍለጥ ኣርሰናል ንዓላሚያ ኡናይ ኤምረ ቅድሚ 3 ሰሙን ከም ዘባረርቶ ዝዝከር ኮይኑ፣ ክሳብ ሕጂ ድማ ብግዝያዊ ዓላሚ ፍሬዲ ሊምበርግ ትዕለም ምህላዋ ይፍለጥ። ኣርሰናል ንኣርቴታ ክሳብ 2023 ነታ ክለብ ከሰልጥን ውዕል ቀሪባትሉ ከም ዘላ ይፍለጥ። ትማሊ ምሸት ማን ሲቲ ናብ ኦክስፎርድ ዩናይትድ ከይዳ ድሕሪ ዘመዝገበቶ ዓወት ዓላሚያ ፔፕ ጓርዲዮላ ብዛዕባ መጻኢ ናይቲ ካብ 2016 ተሓጋጋዚኡ ኮይኑ ዝሰርሕ ኣርቴታ ተሓቲቱ ዝፈልጦ ከም ዘይብሉ ምሕባሩ ይዝከር። ብዘይካዚ ሰበ ስልጣን ማንቸስተር ሲቲ ኣብ ኣተሓሕዛ ኣርሰናል ኣብ ጉዳይ ኣርቴታ እውን ሕጉሳት ከም ዘየለዉ ይፍለጥ። ኣርሰናል ንብሬንዳን ሮጀርስ ከም ዓላሚያ ክትመዞ ድሌት ከም ዝነበራ፣ ይኹን እምበር ሮጀርስ ምስ ሌስተር ሲቲ ዘለዎ ውዕሉ ብምንውሑ ኣንፈታ ሙሉእ ብሙሉእ ናብ ኣርቴታ ጌራ ብሙሉእ ሓይላ ትሰርሕ ምህላዋ ይፍለጥ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።